ተጋዳላይ፣ በረኻ ዝወፀ ብመን ሕራይ። ክራር ምንባረይ ገለ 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 ደርፊ ንደርፍ ስለ ዝነበርና፣ ስቕ ኢልካ ከምዚ ኣብ ረድዮ ኣስመራ እውን ከምኡ ገለ ገለ ደርፍ ነይረ። ዝኾነ ንሕና ተጸሊና፣ ዝበዝሑ ተጋድሎ ሓርነት ወፁ ነይሮም። ኣነ ኸዓ ንህዝባዊ ሓይልታት ወፂኤ ባሕሪ ባራ ማለት እዩ። ኣበይ ኣሎ ብጻይ ተጋዳላይ፣ በረኻ ዝወፀ ብመን ሕራይ፣ ንኹሉ ጭቆና ተጻራራይ፣ መጻኢ ዕድልና ኣበሳራይ። ኣበይ ኣሎ ብጻይ ተጋዳላይ፣ በረኻ ዝወፀ ብመን ሕራይ፣ መጻኢ ዕድልና ኣበሳራይ፣ መጻኢ ዕድልና ኣበሳራይ። ኣበይ ኣሎ ብጻይ ተጋዳላይ፣ በረኻ ዝወፀ ብመን ሕራይ፣ ንኹሉ ጭቆና ተጻራራይ፣ መጻኢ ዕድልና ኣበሳራይ። ካብ ባርነት ሓርነት ዝሓረ፣ ንሓይሊ ጸላኢ ዝሰበረ፣ ተጋዳላይ መሮር ዝወፈረ፣ ተጋዳላይ መሮር ዝወፈረ፣ ንሱ እዩ ብጻይ በዓል ስረ። ካብ መግዛእቲ ጨኪኑ ዝዓሎ፣ ናይ ምግዳል መንፈስ ዝዓብለሎ፣ ኣብቲ ጥይት ምሳይ ዝተቖሎ፣ ኣብቲ ጸሓይ ምሳይ ዝተለሎ፣ ኣነ ንዑ እየ ብጻይ ዝብሎ። ኣበይ ኣሎ ብጻይ ተጋዳላይ፣ በረኻ ዝወፀ ብመን ሕራይ፣ መጻኢ ዕድልና ኣበሳራይ፣ መጻኢ ዕድልና ኣበሳራይ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ሓደ ፍልይ ዝበለ ጋሻ ኢና ሒዝና ዘለና። ኣብ እዋኑ ድምፃዊ ዝነበረ፣ እሱ ጥራሕ ዘይኮነ እውን ኣብ ሚኒስትሪ ዜና ከም ካሜራማን ወይ ሰኣላይ ኮይኑ፣ ጎኒ ጎኒ እውን ናይ ጋዜጠኝነት ስራሕ ዝሰርሕ ዝነበረ፣ ዳርጋ ክልተ ሰለስተ ሞያ ሒዙ ዝነጥፍ ዝነበረ እዩ። ባዕሉ ስሙ ከላልየና እዩ። እቲ ፍሉይ ዝገብሮ ናይ ሎሚ ጋሻና ሓደ ካብቶም ቀዳሞት ደረፍቲ ናይ ህዝባዊ ሓይልታት እዩ። ዕድሜና ኣኽቢርካ ክቡር ጋሻና ንህዝቢ መብርሂ ክትህብ ፍቓደኛ ብምዃንካ ብስመይ፣ ብስም ተኸታተልቲ፣ ብስም መሳርሕተይ ኣዝየ የመስግነካ። እስከ እቲ ተኸታታላይ ብዝያዳ ክፈልጠካ ግን ሙሉእ ስምካ፣ ኣበይ ዓቢኻ፣ ድሕረ ባይታኻ ኩሉ ንገረና ብስምካ እናዛ። እሺ፣ የቐንየለይ። ኣነ እውን ነመስግን ከምዚ ኣኽቢርኩም ኣብ ገዛይ መጺኹም ትሓቱኒ ምምጻእኹም እውን ኣነ እውን ኣመስግነኩም። ዝኾነ ኣነ ሽመይ ምሕረተኣብ ገብረኣብ እበሃል። ብወዲ ገብረኣብ እፍለጥ። ተወለድኩሉ 1952 እዩ። ተሰለፍኩሉ ሜዳ ኸዓ ዕለት 1 ወርሒ 1 1975 ማለት እዩ። ትውልዲ ዓደይ ደቕሰብ እዩ። ደቕሰብ ካርንሽም። ኣብ ገጠር ኢኻ ዓቢኻ? ኣብ ገጠር እየ ዓብየ። ኣብኡ እውን ስጋብ ሻድሻይ ክፍሊ ተማሂረ። ካብኡ ንላዕሊ ስለ ዘይነበረ ኣብቲ ግዜ እቲ ኣስመራ ሓሊፈ። ኣስመራ ኣግኣዝያን ቤት ትምህርቲ ስጋብ ሻሙናይ ክፍሊ ተማሂረ። ታሽዓይ ክፍሊ ብዝሓለፍኩሉ ግዜ ኸዓ ጎኒ ጎኒ ሰኣላይ ኮይነ እንዳሰራሕኩ እመሃር ነይረ ማለት እዩ። ታሽዓይ ክፍሊ ኣይተምሃርኩዋን። ኣርኪቡ እቲ ግዜ ንሰውራ ወፂእና ማለት እዩ። ጉስነትን ሕርሻን ተነኺፍካየን ዲኻ? እዚአንሲ፣ እወ፣ ኣቦይ ሓረስታይ እዩ። ኣቦይ ሓረስታይ እዩ። ኣሓ እውን ነይረናና። ግን ብዙሕ ክሕስበለን ኣይክእልን እየ። ኣብ ትምህርቲ ኣትየ ብዛዕባ ናይ ማሕረስ እንስሳት ኣይፈልጥ፣ ኣይገበርኩን። ወዲ ሓረስታይ እየ እምበር። ቁሩብ ኣብቲ ጉስነት ቁሩብ ፈቲነ ነይረ ክኸውን። ሕጂ እውን ማሕረሻ እኳ ተደይኮነ፣ ሕርሻ ናይ ኣናህብ እውን ኣብዚ እዋን እዚ እውን ኣለካ። ኣብዚ እዋን እዚ ኸዓ፣ እወ፣ ሓረስታይ ናይ ንህቢ ኮይነ ኣለኹ ሕጂ። ሕራይ። ወዲ ገብረኣብ፣ እስከ ናይ ሜዳ ህይወትካ ክንመጽእ። ሓደ ካብቶም ንህዝባዊ ሓይልታት ዝተሰለፍካ ኢኻ። እስከ ኣሰላልፋኻ ከመይ ነይሩ? ወዲ ክንደይ ዓመት ኢኻ ተሰሊፍካ? እቲ እዋን እቲ ህዝባዊ ሓይልታት ከመይ ጸኒሕካ? እቲ ኣብቲ ግዜ እቲ ናይ ሃይለ ስላሴ ዝወደቐሉ ደርጊ ስልጣን ዝሕዘሉ ዝነበረ ግዜ እዩ። ከምኡ እውን ሰውራ ኤርትራ ብክልተ ወገን፣ ብምብራቕን ብምዕራብን ተንቀሳቒሱ ማዕቢሉ ኣብ ዝመጸሉ ወከዛግር ኣብ ዝደየበሉ ውግእ ሕድሕድ ነይሩ ኣብቲ ግዜ እቲ። ንሕና ሕጂ ከም ስምዒት ከም መንእሰያት ካብ ኣስመራ ወከዛግር መጺእና። ናይ ዕርቂ ተባሂሉ ነይሩ ኣብቲ ግዜ እቲ። ኩሉ ህዝቢ ወጺኡ ነይሩ፣ ስጋብ ጳጳሳት ከይተረፈ። ህዝቢ ኤርትራስ ዳርጋ ህዝቢ ኣስመራ ብፍላይ ሲ ብምሉኡ ወከዛግር መጺኡ ነይሩ። ንዕርቂ ኣብ መንጎ ውግእ ሕድሕድ ስለ ዝነበረ ኣብቲ ግዜ እቲ ሽዑ ኢና ተጸሊና ንሕና ኣብቲ ግዜ እቲ። ኣብዚ ሓይልታት ተጸልየ ኣብቲ እዋን እቲ በቲ ዕለት እቲ ተመሊስና። ኣብዚ ክንምለስ ከለና እቲ ቀንዲ ሕጂ ወታደራት ደርጊ ኣጓዮም ናብዚ መገዲ። ምስ ኣተና እውን እንዳ ስእሊ ንእሽተይ ነይራትኒ፣ ኣብቲ እንዳ ስእሊ መንእሰያት ኢና ንእከብ። ኣጋጣሚ ዳርጋ ትንፋስ ከሊኦምና። ናይ ሓደ ሰሙን፣ ሓደ ወርሒ፣ ክልተ ወርሒ ክኸውን፣ መስከረም እዩ ነይሩ እቲ። ዳርጋ ሕዳር፣ ታሕሳስ፣ ኣብ እዚ ክልተ እዚ ተኣሽሙ ድቃስ ከሊኦምና ኣብቲ ግዜ እቲ። ብፍላይ ከማን ንዓይ እቲ ወቃዕ ክራር ምንባረይ፣ ገለ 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 ደርፊ ንደርፍ ስለ ዝነበርና፣ ስቕ ኢልካ ከምዚ ኣብ ረድዮ ኣስመራ እውን ከምኡ ገለ ገለ ደርፍ ነይረ። ብዝኾነ ንሕና ተጸሊና፣ ዝበዝሑ ተጋድሎ ሓርነት ወጹ ነይሮም። ኣነ ኸኣ ንህዝባዊ ሓይልታት ወጺኤ ባሕሪ ባራ ማለት እዩ። ከምዚ ነይሩ እቲ መዓስ ተዓሊምካ? ሽዑ ጥሪ 1975 ወርሒ 1 ኢለካ፣ ወርሒ 1 እየ ተሰሊፈ፣ ኣብኡ ተዓሊመ። ሓደ ወርሒ ምስ ተዓለምና፣ ኣነ ብፍሉይ ካብኡ ከም ሰኣላይ ኢሎም ወሲዶምኒ። ዜና ምስረት ነይሩ ምስለኒ። ሽዑ ኣነ ንዜና ተመዲበ። ወርሒ የካቲት ሽኩረን። የካቲት ወርሒ 2 ምዃኑ እዩ። ናብ መጎኦ፣ ካብ ባሕሪ ባራ ንመጎኦ ንበይነይ ወሲዶምኒ ተመዲበ ማለት እዩ። ኣብኡ ተመዲበ፣ ድሕሪኡ ኣስመራ ክትኣቱ ተባሂለ። ምኽንያቱ ኣስመራ መሳርሒ ደልዮም ነይሮም፣ ናይ ስእሊ፣ ደረቕ ስእሊ፣ ቀመማት፣ ፊልም፣ ካሜራ እውን ነይረን። ሕጂ እዚአን ኣስመራ ኣትየን። ከም ተምሃራይ ኮይነ ኣስመራ ኣትየ ኣብቲ ግዜ እቲ። ካብ ወከዛግር ኣትየ፣ ኣብ ገዛይ ዝነበረ ካልኣይ ገዛእኩን፣ ኣብ ገዛይ ዝነበረ ናይ ቀመማት ሓንቲ ካሜራ፣ ወረቐት ከምኡ ስታይ ነይሩ። እዚ ጽዒነ በዞም ምእዱግ ናይ ዓዲ ሰዲደ ከም እንደገና ኖርማል ከም ተምሃራይ ከ ተመሊሰ። ወገይረ ባሕሪ ዋራ እዚ ሓቀይ መጎኦ ወሪደ። ኣብ መጎኦ ቅድም ዝሰደኒ ነበረ፣ ዝሰደደኒ ኣስመሮም ገረዝግሄር እዩ። እቲ ንብረት ሒዘ መጽኤ፣ በል ሰሎሙና ክትወርድ ኢኻ፣ ወዲ ኣፈወርቂ ኣብኡ ክጽበየካ ኢሉኒ። ኣብኡ ወሪደ። ወዲ ኣፈወርቂ ቀርዋርሕ ዝበሃል ነይሩ፣ በቲ ካብ ሰሎሙና ንሰሜን ኣብኡ እዮም ነይሮም ቆይሞም፣ እቶም ዝቆሙ ዝነበሩ ናይ ዜና። ኣብኦም እንተመጻኹ፣ ኣብኡ ገጸ እንዳኸድኩ ቀይሮም ተባሂሉ፣ ገርሲል ዝበሃል ቦታ ኣሎ፣ ንዒን ከባቢ ካብኡ ንላዕሊ። ኣብኡ ከይደ ዘን ንብረት ዜና ተመዲበ እየ ሽዑ፣ ብኸምዚ ዜና ኣብኣ ተመዲበ። ብቐጥታ ሽዑ ወርሒ ኣብኣ ክልተ ማለት እዩ። ዜና ተኺለ፣ ኣብ ካልእ ኣይኣተኹን። መጀመርያ ዜና ተመዲበ። ኣብ 75 ፍልጥቲ ዝነበረት ደርፊ፣ ምናልባት ውሑድ እዩ ተጋዳላይ ነይሩ ሽዑ። ኣበይ ኣሎ ብጻይ ተጋዳላይ፣ በረኻ ዝወጸ ብመን ሕራይ፣ ንኹሉ ጭቆና ተጻራራይ ትብል ነይራ። ፍልጥቲ ደርፊ እያ፣ ብኽራር እያ ትድረፍ። ንስኻ ኢኻ ደሪፍካያ። እወ፣ ኣነ ምናልባት ደሪፈያ። ግጥሚ ግርማይ ተዘይተጋግየ ስዉእ ግርማይ ገብረመስቀል እዩ ገይሩልካ፣ እዚ ቀረባ ግዜ ተሰውአ። እወ። እስከ ቁሩብ ዜማ ኣምጺኻ እስከ ተዘክሮ ሕድስ። ኣበይ ኣሎ ብጻይ ተጋዳላይ፣ በረኻ ዝወጸ ብመን ሕራይ፣ መጻኢ ዕድልና ኣበሳራይ፣ መጻኢ ዕድልና ኣበሳራይ። ኣበይ ኣሎ ብጻይ ተጋዳላይ፣ በረኻ ዝወጸ ብመን ሕራይ፣ ንኹሉ ጭቆና ተጻራራይ፣ መጻኢ ዕድልና ኣበሳራይ። ካብ ባርነት ሓርነት ዝሓረ፣ ንሓይሊ ጸላኢ ዝሰበረ፣ ተጋዳላይ መሮር ዝወፈረ፣ ተጋዳላይ መሮር ዝወፈረ፣ ንሱ እዩ ብጻይ በዓል ስረ። ካብ መግዛእቲ ጨኪኑ ዝዓሎ፣ ናይ ምግዛል መንፈስ ዝዓብለሎ፣ ኣብቲ ጥይት ምሳይ ዝተቖሎ፣ ኣብቲ ጸሓይ ምሳይ ዝተለሎ፣ ኣነ ንዑ እየ ብጻይ ዝብሎ። ተጋዳላይ ስዉእ ብዕላምኡ፣ ዕላምኡ ምኽንያት መንበሪኡ፣ ምስ ዓጠቐ ዘይፈትሕ ስሪኡ፣ ብዘመኑ ዕንዱር ጠፊኡኒ። ነዊሑ ግዜ፣ ነዊሑ ግዜ ደሓን እዩ። ቁሩብ ከማን ዘኪርካያ፣ ግርም ጌርካ ከማን። እዚኣ ሕጂ ካብተን ዝፈለምኩመን ሽዑ ማለት እዩ። ካብተን ናይ ፈለማየን፣ ሕጂ እቲ ህይወት ናተን ኣብቲ ግዜ እቲ፣ እቲ ናይ ዜማ ምውጻእሲ እስቲ ኣይነበረናን። ንዓኻስ ተመክሮ፣ እወ፣ እቲ ዜማ ምስ ናይ፣ ከም ናይ ሕብረተሰብና ናይ ቀደም ናይ ህዝቢ ዜማታት እንድዩ፣ ከምኡ ጌርና ኢና ንጥቀም ነርና። ዝያዳ ግን እታ ስርዕቲ ከም ደርፊ ንሳ ኣብቲ ግዜ እቲ ከም ስርዕቲ ብግጥሚ ደረጃ ዝወጸት ንሳ እያ። ግርማይ ገረመስቀል ኣብቲ ግዜ እዚ ዝገጠማያ፣ ግርማይ ጽቡቕ ገጣማይ እዩ ነይሩ። ኣብ መጽሔታት፣ ተጋዳላይ መጽሔት ትበሃል ነይሩ፣ ትበሃል ነይራ፣ ፊተውራሪ፣ ማሕታ፣ ኣብ ኩለን ገጥም ስለ ዝነበረ ግርማይ ጽቡቕ ገጣማይ እዩ። ናይ ስነ ጽሑፍ ሰብ እዩ ነይሩ። ስለዚ በዚ ናታ ታሽሙ ህብብቲ ከኣ ኮይና። ፈታቲንካ ነይርካ ዲኻ ቅድሚኡኸ? ኣብኡ ማለት እየ። ፈቲነ ነይረ። ኣብ ዓዲ ዋላ ኣብ ከተማ ጓይላ ትጻወት? ጓይላ እጻወት ነይረ። እወ፣ ጓይላ እጻወት ነይረ። ቅድሚኡ ከኣ ከምዚ ክብለኩም ዝጸናሕኩ ኣንበሳ በረኻ ኣሎ፣ ጽባሕ ዓወት ኣሎ። ኣብ ዱር ኣብ በረኻ ኣብ ጫካ ምሕዳሩ፣ ከጥፍኦም ከጽንቶም ንገዛእቲ ኣምሓሩ፣ ጅግና ተጋዳላይ ደይብንቆስ ስሩ። ከምኡታት ነይሩ። ኣንበሳ በረኻ ኣሎ፣ ጓይላ እዩ ኩሉ። ካልእ ባሕሪ ባራ ምስ መለሰ ድነ፣ ሽዑ እንዲ ሓፋሽ ዝኣመነ፣ ተጋዳላይ እንታይ ምልክቱ፣ ክፉፍ ዓጢቑ ምስ ብረቱ። እዚኣ እዛ ሕጂ እዛ ዳሕረወይቲ ባሕሪ ባራ ትብላ ደላ ወዲ ትኹል እውን ደርፋ እዩ። ወዲ ትኹል ሕጂ ደርፎ እዩ። እታ ፈጨው ወዲ ትኹል እትበዝሕ ደርፊ። ግጥሚ መን ገይሩልኩም እሳ ሕጂ? እሱ ናተይ እዩ። ኣሃ፣ እዛ ባዕለይ እየ ዝገጥሞ ነይረ እሱ። ናትካ እያ እታ ግጥሚ እሳ። ግን ኩላትኩም ስለ ትደርፍዎ ደሓር እሱ ደሪፉ። ኩልና ስለ ንደርፎ ኩሉ እሱ ጥራሕ ኣይኮነ፣ ወዲ ትኹል ጥራይ ኣይኮነ ደርፎ ከማን። በዓል መጺጽ፣ ዋላ ወዲ ሸቃ እውን ኣብ ጓይላ ሰምዖም እየ ደርፎ። ሕጂስ ሓፈሻዊ ናይ ገድሊ ስታይ ኮይኑ፣ ናይ ህዝቢ ኮይኑ፣ ናይ ህዝቢ ኮይኑ መጻወቲ ናይ ጓይላ እዩ ነይሩ እምበር እቲ ኣብ መጀመርያ ኣሰራርትኡ ናተይ እዩ። እሱ ዋላ እዚ ወራር ሰምሃር ቀይሕ ባሕሪ ኣሕሊፍናዮ፣ ናፓል ተቓጻሊ እዚታት እሱ እውን ናተይ እዩ። ኣነ ገጢመዮ ደርፎ ግን ሓጺር ሓጺር እዩ። ብድሕሪኡ ከማን ሳሙኤል ተዓገስ ከም ሞዲፋይ ገይሩ ስታይ ገይርዎ ነይሩ። ጽቡቕ ገይሩ ውፅእዎ ኣብዚ ቁሩብ ግዜ ሰሚዐዮ። ኣብ ባህሊ ውድብ ኔርካ እንዲኻ? ባህሊ ውድብ ነይረ። ንኽንደይ እዋን ኔርካ? ዓመት ጌርና። እቲ ባህልን ዜናን ሓደ ድዩ ነይሩ ሽዑ? ባህልን ዜናን ትምህርትን ዝበሃል ሓደ እዩ ነይሩ። ኣብ ሓደ እዩ ነይሩ። ኣብ ሓደ እዩ ነይሩ። እሱ እዩ እዚ ደርፍታት እዚ ንደርፎ ዝነበርና። ብዙሕ ደርፍታት ነይሩ። ስለ ዘይተመልአ እዩ እምበር፣ ትበርህ ተስፋሁነይ ነይራ። ትበርህ ተስፋሁነይ ብዙሕ ትደርፍ ነይራ። ከምኡ ጻውዒት ሃገር ዝበሃል እውን ነይረ፣ ዘኪራኒ ከማን። ጻውዒት ሃገር ኣላ ምልእቲ እሳ እውን ኣብ ኣርካይቭ ትረኽቦ ትኽእሉ ኢኹም። ጻውዒት ሃገር ይሰማዕ ፋና ናይ ሓፋሽ ኩላዕ ትብል። ጻውዒት ሃገር ይሰማዕ፣ ጻውዒት ሃገር ይሰማዕ ፋና ናይ ሓፋሽ ኩላዕ ትብል። ብክራር እዩ እዚ ኩሉ? ብክራር እዩ ጻውዒት። ክራርን ኮበሮን እዩ? እወ፣ ክራርን ኮበሮን ባህሊ ብምጥቃዕ እዩ። መጉልሒ ካልእ ዓይነት መሳርሒ ኣይነበረን፣ ኣይነበረን። ቁሩብ እዛ ኣብ ሻባይት ሓደ እዋን ተመሊኡ ነይሩ፣ በዓል ማና ኣስመሮም ገለ ዝነበሩሉ እዝክር። እምበር ካልእ ኩሉ ብክራር እዩ። እስቲ ባህሊ ውድብ ግን ኣብቲ ባህሊ ውድብ ዝነበርናሉ ሙሉእ ኢንስትሩመንት ነይሩና እዩ። ዋላ እቲ ዘመናዊ መሳርሒ እወ፣ ነይሩ እዩ። ግን እንታይ ጸገም ነይሩ መሲልኳ? ዝቕዳሕ ኣይነበረን። ቪድዮ ኣይነበረ፣ ካሜራ ኣይነበረን። እዚታት እዩ። ንህዝቢ ግን ነርኢ ነርና። ካብ ሳሕል ወፂእና ስጋብ ከበሳታት ወከዛግር ኣርኢና፣ ስጋብ ሕምብርቲ፣ ዓንሰባ መቐርካ ኣርኢና። ከምኡ እውን ዝጎላጉል ሽዕ በገድገድ እውን ኣብኡ ዜርና ኣብ ዓመት ድሕሪኡ እታ ባህሊ ቀጸለት። ከም ጉጅለ ባህሊ እያ ነይራ። ጉጅለ ባህሊ፣ ኣዎ። እቲ ክዳና ፍሉይ ድዩ ነይሩ ዋላ እቲ ወተሃደራዊ ክዳን ንህዝባዊ ሓይልታት እዩ? ኖርማል እዩ። ወተሃደራዊ ክዳን ከማን ኣይነበረን። ከከም ስታይ እዩ እቲ ከከም ክዳንካ እዩ። ከከም ክዳንካ እዩ። ጃኬት ነይረን በስ። ጃኬት እየን መለለይ እምበር እቲ ካልእ ናይ ውሽጢ ኩሉ ሓደ እዩ ነይሩ። ክሳብ መዓስ ነይራ እታ ባህሊ ውድብ እታ ናይ መጀመርያ ኣብ ህዝባዊ ሓይልታት? 76። 75፣ ወርሒ 8 75 ከባቢ ኣነ ዝወረድኩሉ ካብ ባቁስ ዜና ኣብ ክልተ እንድዩ ነይሩ ኣብቲ ግዜ እቲ፣ ኣብ ሳሕልን ኣብ ባቁስ ከኣ ነይሩ፣ ቅድመ ግንባር ዝበሃል ነበረ። ኣብ ቅድመ ግንባር እየ ነይረ። ሽዑ ኣብኡ ትቀውም ስለ ዝነበረት እታ ባህሊ፣ በዓል እድሪስ ኣሕመድ ዓሊ፣ ትበርህ ተስፋሁነይ፣ ኣስመሮም ሃብተማርያም፣ ኣጻዕድ ባህታ ከምኡታት ነይሮም። ሕጂ እሶም ቆይሞም ስለ ዝነበሩ፣ ወቃዕ ክራር ወዲ ገብረኣብ ኣሎ ስለ ተባህለ፣ ካብ ዜና ወሪደ ንሳሕል ሓደ ዓመት ኣብ ሳሕል ጌርና ኣብ ዜሮ፣ ከም ዝበልኩኻ ኣብ ዝተፈላለየ ቦታታት ኣርኢና። ድሕሪኡ ግን ኣይቀጸለን፣ ምስ ብገለገለ ምኽንያታት እታ ባህሊ ፋሕ ምስ በለት፣ ንሕና ኣብ ሓይልታት ከድና ኣየቋረጽኩዎን። ስጋዕ ኣብ ቴፕ ሪከርደር ሲ እወ፣ እወ፣ ቅዳሕ ነይሩ፣ ቀጻሊ ቅዳሕ ነይሩ፣ ቅዳሕ ነይሩ። ኣብ ሓይልታት ብዙሓት ዋላ ንከተማ ኣቱ ነይሩ። ዝያዳ ከኣ ትበርህ ምሳይ ከኣ ስለ ዝነበረት ኣብ ሓደ ተመዲብና ቦጦሎኒ ሰለስተ ይቀድሑና ነይሮም ኣብዚ ከባቢ ድሕሪ መስመር ኣብዚ ስለ ዝነበርና ኣብዚ ከባቢ ኣስመራ ይምላእ ነይሩ። ከምዚ ነይሩ እቲ ስታይ። ድሕሪኡ ግን ስጋብ ናቕፋ፣ ምሕራር ናቕፋ ጽቡቕ እጻወት ነይረ። ዋላ ብሓይልታት፣ ዋላ ንሽም እየ ብሓይልታት ናተይ እምበር ኣብ ኩሉ እየ ዝዘውር ነይረ። ንኸጻውት፣ ሓይልታት ከጻውት ማለት እዩ። እዞም ቦጦሎኒታት፣ እኸይድ፣ ጽዋዕ፣ ኣብቲኣ ተጻወት፣ ከምኡ እዩ ነይሩ። ምስቲ ዋሕዲ ወቓዕቲ ክራር ምንባር ኣብቲ ግዜ እቲ ማለት እዩ። ድሕሪኡ ናቕፋ ኢደይ ምስ ሰንከልኩ ተቋሪጹ እቲ ኣሽሙ። ምህራም ክራር። ወዚ ለሚሰ ነይረ ኢደይ። ቡያ ብዙሕ ዘይዝገብር ከዓ። እታ መህረሚት ክራርካ ዝኾነት የማን? እታ መህረሚት ክራረይ እዎ፣ ታሪኽ እዩ። ኣብኡ ታሪኽ ኣሎ፣ ገርመካ። እንታይ ዓይነት ታሪኽ እዩ? ኣርተር ነይራ እዚኣ። ኣርተር ተሃሪማ ሕጂ። እዛ ኣርተር ኣብቲ ግዜ እቲ፣ እቲ ደም ኣየቋርጽን እዩ። ሕጂ ክትቁረጽ ኣለዋ ተባሂሉ። እዚ ጻብዐይ ከኣ ብመጠኑ ከኣ እንቀሳቐስ እዩ። ኣበየነ? ሕጂ እንታይ ትረኣየኒ ነይራ? እቲ ኩሉ ናይ ምቑራጽ ኢደይ ዘይተረኣየኒ ሲ ብምንታይ ክራር ክወቅዕ እየ? እዚኣ ንእስነት ከምኡ ነይሩ። እዚኣ ዝክር። ብዝኾነ ግን ህዝባዊ ግንባር ኣብ ሰርጂካል ዘለዎም ካልእ እዮም ተመሓይሻ። ድሕሪ 4 ዓመት ከባቢ ምልማሳ ምንቅስቓስ ጀሚራ። ከምዚ ከመይ ኣላ? ደሓን፣ ሕጂ ደኣ ኖርማል። ከም ዳርጋ ነቲኣ ትወዳደራ ዶ? የነ። ነታ ጸጋም? ና፣ ና። ከምዚ ፈጥፈጥ ትብል፣ ከምዚ ናይ ኣቦይ ምራጭ ሪኻ ከምዚ ትብል። እምበር ደሓን እያ፣ ኣብ ካልእ ተትሕዘካ እያ ማለት እዩ። ተትሕዘኒ ኣብ ስራሕ። ብድሕሪኡ ተመለስካዮን? ክራር ኣይተመለስኳን። ዝያዳ ኣብቲ ስራሕ ናይ ካብ ስንኩላን ምስ ወጻእና ኣብ ዜና፣ ዜና እየ ተመዲበ። ካሜራማን እየ ተመዲበ ማለት እዩ። ድሕሪኡ ባህሊ ውድብ ኣይቀጸልኩዎን። እዚ ኩሉ ኢደይ ከይትቁረጽ ኢልካ ተማዊትካላሲ ክራር ከይተመለስካ? እወ፣ ብጣዕሚ ስምዒት ልዑል እዩ ነይሩኒ። እወ፣ ክስታይ ህዝባዊ ግንባር ኣብ ዝመደበካ ኢኻ ትምደብ። ኣብ ዜና ተመዲበ፣ ባህሊ ተመዲበ ተዝኸውን ምቐጸለ እቲ ክስታይ። ኣብ ዜና ተመዲበ፣ ዜና ኸኣ ካሜራማን ኮይነ፣ ድሕሪ መስመር ጸላኢ ዝበዝሕ ገድላዊ ስታይ ኣሕሊፈዮ። ምስ በዓል ትበርህ መዓስ ተፈላሊኹም? ትበርህ ተስፉነይ? ምስ ትበርህ ምስታ መሃረምትኻ ድያ ዋላ ቀዲሙ? እወ፣ እወ፣ ክስተመይ መሲሉካ፣ ሽዑ እቶም ባህሊ ዝነበርና ኣብ ሓይልታት ኢና ተመዲብና። ኣጋጣሚ ነን ትበርህኒ ቦጦሎኒ 3 በረ ጻዕዳ ተመዲብና። ዳርጋ ኣብ ሓንቲ ሓይሊ ከማን መዲቦምና፣ ኣብ ሓንቲ ሓይሊ ነዊሕ ጌርና። ከም ዝብለካ ነጻውት፣ ሓይልታትና ነጻውት። ኣብዚ ዝጸናሕና ጸኒሕና፣ ከምኡ ምስ ጸንሐ ተኽሊጥ፣ ብርጌድ ናቕፋ ሓራ ምስ ወጸት፣ ዋላ ኣፍዓበት እውን ሓራ ምስ ወጸ፣ ተኻሊጥ ብርጌድ ስለ ዝነበረ፣ ትበርህ እንዳ 51 ተመዲባ፣ በራጊድ ቆይመን ማለት እዩ። ኣነ ኸዓ ቦጦሎኒ 4 ተመዲበ ማለት እዩ። በዚኣ ተፈላለና ምስ ትበርህ። ስለዚ፣ ዳሕራይ ህይወት ናይ ትበርህ ብዙሕ ኣፍልጦ ኣይነበረካን? ትበርህ ተወጊኣ፣ ተራኺብና ኢና። ኣበያ ተወጊኣ? ዓዲ ሓበሻ ተወጊኣ ኣብዚ። መዓስ እዩ እዚ? 77? 77። 77። 77 ርእሳ ስለ ተሃርመት ድሕሪ እቲ ካልእ ክቕጸል ኣይከኣለን። ንሳ እውን ክትቅጽል ኣይከኣለትን። ርእሳ ተሃሪማ። ስጋዕ ናጽነት እኳ ጸኒሓ፣ ድሕሪ ናጽነት እያ ተሰዊኣ። ብኸምዚ እቲ ናይ ትበርህ ኣብቂዑ እቲ ደው ኢሉ እቲ ናታ። መን እዩ ጸሊካ እዚ ናይ ክራር? ክራር ኣሕዋተይ እዮም። ኣሕዋተይ ይወቕዑ ነይሮም፣ ምዕባየይ ይወቕዑ ነይሮም። ሕጂ ናቶም ክራር ካብ ገዛ እንዳተናኸፍኩ ንእሽተይ ከለኹ እየ። ዋ፣ ድሕሪ ሲ ጽቡቅ ከይደ። ኣነ ወዲቐዮም ብኣንጻሩ ሽዑ። ነቶም ኣሕዋትካ? ክራር ናቶም እንዳሰረቅኩ፣ ከምኡ እንዳገበርኩ፣ ከምኡ እየ ነይረ። ኣብዚ ከባቢ ብፍላይ ከኣ እቲ ዕድሜኹም ከኣ ተመሳሳሊ መስል ምስ ተኽልንኪኤል ገብሩ፣ ወዲ ገብሩ፣ ምስኡ ኸ ሌላ ዶ ነይርኩም ሽዑ? ምኽንያቱ ኣብቲ ከባቢ እቲ ሽዑ ጽልዋ ነይሩ እዩ። እወ፣ ሕጂ ተማሃራይ ኮይነ እንደ ኣስመራ ሓሊፈ ኢለካ፣ ኣብቲ እዋን እቲ፣ ጽቡቕ እየ ክራር ዝወቅዕ፣ ተኽልኪኤል ክወቅዕ ከሎ ኸይድ፣ ኣብ ዝኾነ ግርማጽዮን ኣብርሃ ትብሎ ነይሩ፣ ወዲ ማደሮ እውን ወቃዕ ክራር፣ እዚኦም እዮም ኣዕሩኽተይ ነይሮም፣ ፈለጥተይ። እሶም ኸይድ ጻወት። ድሕሪኡ እቲ ኣብቲ ናቶም ንሳቶም ጓይላ ዝጻወትዎ ስለ ዝጻወት ዝነበርኩ፣ ከም ሽዑ ናይ ባዕለይ ክጥለብ ጀሚረ ማለት እዩ። ኣብ መርዓ ምቕንጣጥ፣ ከምኡ ናብ ሬድዮ ኣስመራ፣ እደርፍ ነይረ። ኢንተርቪው የግብሩኹም ነይሮም ሬድዮ? የግብሩና ነይሮም፣ መሉእና ነይሮም ደርፊ። ለሚነየ ጭነውያ እሞ ፍርቃ ንዓየ ዝደርፍ ነይረ ከምኡ። ስገመይ ኣዛርብኒ ከለኹ በይነይ ከምኡታት። ከምዚ ካልእ ክትደርፍ ኣይትኽእልን ኢኻ ኣብቲ ግዜ እቲ ናይ ፖለቲካ። ዝያዳ ወዲ ገብሩ እታ መወዳእታ ፈንጢስዋ እታ ናይ ፖለቲካ ደርፊ እምበር ቅድሚኡ ከምኡ ኣይነበረን። እቲ ክትደርፍ ኣይትኽእልን ኢኻ። ወዲ ገብሩ እንታይ ኢሉ ደሪፉ ሽዑ? ኣፈንጢስዋ ትብሎ ዘለኻ? ፈንጢስዋ ንኣርብዓ ዓንሰባ። እወ፣ ኢትዮጵያ ነይሩ ኣዲስ ኣበባ ምስ መጸ፣ ሓደ ዓመት ይኸውን ኣዲስ ኣበባ ከይዱ ነይሩ። ካብኡ ምስ መጸ ጀሚርዋ እታ ደርፊ እሳ እያ እታ ምስቲ ዝነበረ ናይ ጽልዋ ናይ ሰውራ፣ ከምዚ ክብሎ ዝጸናሕኩ ናይ ወግሕ ድሕዳ ነይሩ እምበር፣ ሰውራ ኤርትራ እንዳገንፈለኒ ከበሳታት ኣብ ድይበሉ ነበረ። ሽዑ እያ እታ ደርፊ መልክዓ ጋባ ኣለ ኣርብዓ ዓንሰባ እናበለት ደርፊ ሽዑ ፈንጢስዎ እቲ ስታይ ማለት እዩ። ምናልባት ናይ በዓል በረኸት ነይሩ እዩ ቅድሚኡ እቲ ስዉር ደርፊ ዓይነት ኮይኑ፣ ናይ በዓል በረኸት መንግስተኣብ ነይሩ እዩ እቲ ደርፊ። ዝያዳ ግን ኣብ ኣዲስ ኣበባ እዩ በረኸት መስለኒ እቲ ግዜ እቲ ኣብኡ ኢና ንፈልጦ። ወዲ ገብሩ ግን ከም ዝበልኩኻ ኣርብዓ ዓንሰባ ኢሉ ብኣ እዩ ጀሚርዋ። ሕጂ እስኻ ኣብ ዓድን ኣብ ከተማን ዲኻ ትደርፍ ነይርካ ዋላ ኣብቲ ከባቢ ናይቲ ዝዓበኻሉ እዩ? ኣነ ኣስመራ እየ። ኣስመራ ኢኻ? ኣስመራ እየ ዝደርፍ። ወዲ ገብሩ ከ ኣስመራ ደርፍ ዶ ነይሩ? ኣስመራ ይደርፍ ነይሩ። ዋላ ወዲ ገብሩ እዩ ንዓይ ኣብቲ ኣተባቢዕኒ ክደርፍ ክራርሲ ዝያዳ ንክመሃር ገለ እንዲ ሕልመይ ነይሩ። ድሓር ኣብ ካሜራ ምስ ሰኣላይ ከኣ ስለ ዝነበርኩ ብገንዘብ ወፍር። ሕጂ ወዲ ገብሩ ግን ኣብቲ ግዜ እቲ ከምዚ እንዳኸኣልካ እዚ ኩሉ ጓይላ ጽቡቕ ስለ ተጻውቲ ብገንዘብ ክትወፍር ኣለካ ገለ ኢሉ ወዲ ገብሩ ኣተባብዓኒ ነይሩ። ብሓቂ። ስለዚ ገለ እዋንስ ብሓንሳብ ሰሪሕኩም ማለትካ ድዩ? እወ፣ ብሓንሳእ ሰሪሕና። ጓይላ ብሓንሳእ ንጻወት። መርዓታት ናተይ ተሉ ምሳይ ዕድሞ። እሱ እውን ብዙሕ ዝዕደም ወዲ ገብሩ ብመርዓታት፣ ከምኡ እውን ኣነ እውን ኣብ ምስኡ ኣብርዮ ትባራረ ማለት እዩ። ትባራረ። እወ፣ ብስሙስ ትባራረ ማለት እዩ። እወ። ከምዚ ግርማጽዮን ኣብርሃ ዝብልዎ ነይሩ። ደገለ ሕጂ ኣይተሰለፈን እሱ ንሜዳ መስለኒ። እሱ እውን ንፉዕ። ጽቡቕ ደራፋይ ነይሩ፣ ጽቡቕ ደራፋይ ነይሩ፣ ብጣዕሚ ኣቕራቢ ነይሩ። ኣብቲ ግዜ እቲ ክራር ጽቡቕ ኢና ንመልኮ ነይርና። ምናልባት እቲ ደርፊ ናይ ፖለቲካ እውን ክትደርፍ ኣይትኽእልን ኢኻ ኣብቲ ግዜ፣ ዋላ ሰባት ተሃቡኻ እውን ክትደርፍ ኣይትኽእልን ኢኻ። ማእሰርቲ ናይ ጸላኢ ስለ ዘሎ። ምስ ወጻእና እውን ከምቲ ዳሕራይ ድሕሪ ዝመጸ ባህልታት፣ በጀካ ግርማይ ገረመስቀል ከም ዝበልኩኻ እዚኣ ገጢሙለይ እምበሪ፣ ኣብቲ ግጥሚ ገጢሙ እዚ ድረፍ ኢሉ ዝህበካ ኣይነበረን። ስታይ ኣይነበረን። ቁሩብ ኣስመሮም እዩ፣ ኣስመሮም ሃብተማርያም። ባህሊ ምስ ቆምና ኣስመሮም ገጥመልና ነይሩ። ብዙሕ ደርፍታት ነይሩ። ጅረስዐ እየ እምበር ብዙሕ ነይሩ። ዓወት ድሕሪ ስቓይ፣ ናይ ቅድም እዩ፣ ናይ ግድን እዩ ብጻይ ዝብል በዓል ኣባይ ሳቅ እውን ነይሮም። እዛ ኣባይ ሳቅ ምሳና ደርሱልና ነይሮም፣ ገጥሙልና ወይ ንዓይ እንትበርህኒ ትግርኛን እንትበርህ ጥራይ ኢና ደረፍቲ ነርና ኣብቲ ባህሊ። ትግረ ኸዓ እድሪስ ሓመድ ዓሊን ሳዕድያ ትበሃል እውን ነይራ። ኣርባዕተ ኢና ከም ደረፍቲ ማለት እዩ። ክልተ ትግርኛ፣ ኣነ እንትበርህን፣ ትግረ ኸዓ እድሪስን። እዚኦም ሕጂ ናይ ቦጦሎኒ ድዮም ዋላስ ናይ ኖ፣ ናይ ውድብ ኢና እኮ። ብምሉእኩም ናይ ውድብ ኢኹም እዞም ኣርባዕተ? እዞም ኣርባዕተ ባህሊ ውድብ ኢና። በቃ። ሽዑ ብድሕሪኹም እዩ ተበጊሱ እቲ ብድሕሬና ከም እንደገና ሕጂ ደረፍቲ ምምጻእ ጀሚሮም። እዋ፣ ክስለፉ ጀሚሮም። ክስለፉ ጀሚሮም። በዓል ፍሒራ፣ በዓል ወዲ ትኹል ከም ደረፍቲ፣ በዓል ያዕሲና፣ ዓሊ ያዕሲና ነይሮም። እዚኦም ሕጂ ባህሊ ቆይሙ ብድሕሬና ማለት እዩ። ኣነ ኣይተመለስኩን ከም ዝብለካ ኣብ ስንኩላን ከይደ፣ ስንክልና ብድሕሪኡ ኣብ ዜና ተመዲበ፣ በዚ ኣብ ባህሊ ኣይተመለስኩን። ከምዚ ነይሩ። ምስ ወዲ ገብሩ ዕርክነት ጌርኩም ዲኹም ኣብ መወዳእታ ዋላ? ብሓቂ፣ ብሓቂ ዕሩኽ ኢና። እወ፣ ስጋዕ መወዳእታ፣ ስጋዕ እዛ መስዋእቱ። ስጋዕ መስዋእቱ። ኣብ ምስላፍ ግን ተፈላሊኹም፣ ሓዲኹም ተጋድሎ ሓርነት ኤርትራ፣ ሓዲኹም ከኣ ህዝባዊ ሓይልታት ከይድኩም። ሓዚና። እንታይ ደኣ ኣይነበረን ድዩ እቲ ሚስጥር ኣብ መንጎኹም? ኣይነበረን፣ ኣይነበረን። እቲ ጽልዋ ነናትካ ጽልዋ እዩ። ኣነ ኣብቲ ግዜ እቲ ምስቲ ኣቀማምጣ ንባዕሉ ወዲ ኸርንሽ ምዃነይ፣ ኣብቲ ግዜ እቲ ንግደት ገለ ዓድና ንኸይድ፣ ገለ ዝነበርናሉ ግዜ ህዝባዊ ሓይልታት እዮም ነይሮም ኣብቲ እዋን እቲ። እቲ ጽልዋ ሕጂ እሱ ብኡ ኢና ተጸሊና። እሱ ኸዓ ንተጋድሎ ሓርነት ምናልባት ወዲ ገብሩ ውድብ ነይሩ ክኸውን ይኽእል እዩ፣ ግን ንዓይ ኣይጸለወንን ብዛዕባ ኣብቲ ግዜ እቲ። ብዛዕባ እቲ ገድላዊ ምስጢራትሲ ኣይተዕልሉን ነይርኩም ማለት እዩ? ኣይነዕልልን። ኣየዕለልናን። ኣየዕለልናን። በጀካ ዕርክነት ናይ ጓይላ ከም ዝብለካ እቲ ምስቲ መነባብሮ ይተኣሳሰር። እቲ ክራር ንባዕሉሲ ብክራር ተወፍር፣ ንመርዓ ተወፍር፣ ንቕንጣጥ ተወፍር ብገንዘብ ማለት እዩ። ምስቲ ካሜራ ኸዓ ከምኡ ከምዚ እዩ ነይሩ እምበሪ፣ ናይ ጓይላ ስምዒት ከኣ ነይሩና፣ ንእስነት ነይሩ። እታ ክራር ከም ዝብለካ ብንእሽተይ ጽቡቕ እየ ዝመልካ ነይረ። ኣብኣ ሕጂ ብቲ ኣብ ምቕንጣጥ ኣብ መርዓ ንወፍር ኢልካ እሞ፣ ሕልፎት ገለ ከምኡታት ማለት ድዩ? እወ። ምሕዳር እውን ነይሩ ሕልፎት። ዓርኪ ሕልፎት። ዓርኪ ሕልፎት። ኣብኡ ሕጂ ጻማኹም እንታይ እዩ? ብገንዘብ ንኽፈል ነይርና ኢልኩም እሞ ክንደይ ይኸውን? ብገንዘብ እዩ። ኣብቲ ግዜ እቲ 100፣ 120፣ 200 ከምዚ ኢኻ እቲ ዝውፈር። ኣነ ግን ክልተ ዕድል ነይሩኒ። መርዓ ክቋጸር ከለኹ ኸዓ መርዓውቲ ስለ ዝስእል ናይ ካሜራ፣ ጽቡቅ ከይደ እንዳ ስእሊ እውን ናተይ ኣውፅኤ ሽዑ። ከይ ሜዳ ኣይበላዕኩላን እምበር በል። እንዳ ስእሊ እውን ኣውፅኤ ኣብ ኣስመራ ድዩ? ኣብ ኣስመራ። ሽዑ ተሰሊፍካ ማለት እዩ። ተሰሊፈ ኣይሰራሕኩላን ዳርጋ ብዙሕ ናይ ሸውዓተ ሸሞንተ ወርሒ ኣቢላ ትኸውን። ድሕሪ ማህረምትኻ ኣብ ክፍልታት ኢኻ ተመዲብካ። እቲ ሞያ እውን በቲ ናይ ቀደምካ መጀመርያ ጎኒ ጎኒ እቲ ናይ ክራር ምህራም ኣብ ስእሊ ኢኻ ተመዲብካ። ኣብ ስእሊ እስከ እንታይ ትስንድ ነይርካ? ምኽንያቱ ኣብ ሜዳ ሕጂ ገሊኦም እቶም ኣካላዊ ብቕዓት ዝነበሮም ኣብ ግንባራት ኣትዮም እውን ናይ ደረቕ ይኹን ናይ ተንቀሳቓሲ ስእሊ እውን የልዕሉ ስለ ዝነበሩ፣ ነቲ ኲናት ኣብ ደጀን እውን ዝስእሉ፣ ኣብ ዝተፈላለየ ዝስእሉ ነይሮም እሞ፣ ናትካ ኣበርክቶ እንታይ ነይሩ ድሕሪ ማህረምትኻ? ናተይ ኣበርክቶ፣ መጀመርያ ካብ ጀልሃንተ ካብ ስንኩላን ምስ በዓል ዕንድኩር ኢና ተመዲብና ወፂና ካብ ጀልሃንተ። ቀጥታ ንዓይ ድሕሪ መስመር ስቱድዮ ትክፈት ስለ ተደለየ፣ ኣነ ናይ ተመክሮ ናይ ምሕታም ስእሊ ስለ ዝነበረኒ ቀደም፣ ቀጥታ ኣነ ድሕሪ መስመር ነታ ስቱድዮ ሒዘ ሳቡር ተመዲበ ማለት እዩ። ኣብ ድሕሪ መስመር ካልኣይ ስቱድዮ ማለት እዩ። ሕጂ ሓደ ዓመት ክኸውን ኣብኣ ሓትም ስለ ጸኒሐ፣ ከምኡ እውን ስእልታት ዝሰኣል ናይ ደገታት ደገ ደገ እንተሎ እውን ከድና ስኢልና ንመጽእ። ሕጂ ንሳ ኣብኣ ክሓትም ኣብኣ ምስ ጸናሕኩ፣ ብድሕሪ እዚ ኣባላት ናይ ማሕተም ሻድሻይ ወራር ኣርኪቡ ኮታ። ሻድሻይ ወራር ምስ ኣርከበ፣ ካብ ሳቡር ንዞባ ሰሜን በዚ ዓንሰባ ስለ ዝኸድና፣ ኣነ ካብታ ስቱድዮ ወፂኤ ካሜራማን ከይደ ማለት እዩ። ኣብ ኩሉ ብዞባ ደረጃ ናይ ዞባ ተመዲበ ካሜራማን ኮይነ ኣብኡ እቲ ዋላ ናይ ጋዜጠኝነት እውን እቲ ሞያ ናይ ግድን ስለ ዝኾነ እቲ ክትለምዶ ስለ ዘለካ፣ ብኸምዚ እዩ ኣበርክቶ ዘጋጠመካ እዩ ማለት ኣብ ኲናት ይኹን ኣብ ሰሚናራት ናይ ህዝቢ ይኹን፣ ዘጋጠመ ኣብ ናይ ድርቂ ማሕበራዊ ናብራ ናይ ህዝቢ ሕብረተሰብ ይኹን ኣብ ከምዚ ስለዚ ትወፍር ነርካ ኢኻ ካሜራኻ ሒዝካ ኣብ ግንባራት? በቃ ካሜራማን በቃ ወፍር። ኣብ ኩሉ። እስከ ኣብቲ እዋን እቲ ኣብ ግንባራት እውን እናሰኣሉ ከለዉ ዝተሰውኡ ንፉዓት ሰኣልቲ ናይ ክፍሊ ዜና ንበሎ ኣብቲ እዋን እቲ ነይሮም እዮም። ነይሮም። እስከ ትዝክሮም ህልው ዶ? ምናልባት ገሊኦም ምሳኻ ዝነበሩ ክኾኑ ይኽእሉ፣ ገሊኦም ከኣ ምስ ካልእ ወፊሮም ተሰውኡ ክህልዉ ይኽእሉ እዮም እሞ ተዘከርቲ ዝበሃሉ ሰኣልቲ ዝነበሩ ወይ ጋዜጠኛታት?